ኣብ ዝተፈላለያ ሃገራት እትርከቡ ዝኸበርኩም ኤርትራውያን ሰላምን ጥዕናን ንምነየልኩም። ናይ ሎሚ ትሕዝቶና ድሮ ተገንዚብኩሞ ኣለኹም። እዛ ክትርእይዋ ዝጸናሕኩም ብሽክለታ ናይ ክቡር ኣቦና ነፍስሄር በረኸት ወልደሰማእት እያ። ኣብ ዕዳጋ ሓሙስ ፍልጥቲ እያ። እዛ ብሽክለታ እዚኣ ኣስታት 60 ዓመት ዘለዋ እያ። እዛ ብሽክለታ እዚኣ ምትእስሳር ዘለዋ ምናልባት ኣብ ናይ ሳን ማርኮኒ ዝበሃል ናይ ባኒ ፋብሪካ ከም ዝነበረ ኩሉ ሰብ ዝፈልጦ እዩ። እዞም ክቡር ኣቦና በዛ ብሽክለታ እዚኣ እናገበሩ ሕብስቲ ወይ ባኒ የከፋፍሉላ ነይሮም። እቲ ፍሉይነት ናይዚኣ 60 ዓመት ምግባር፣ 60 ዓመት ምህላው ጥራይ ዘይኮነ፣ ሕጂ እውን ተገልግል ብምህላዋ እያ። ከም ትርእይዋ ዘለኹም ፍልይቲ እያ። ብቕድሚትን ብድሕሪትን ናይ ሕብስቲ መትሓዚ ዘለዋ እያ። ንኸምኡ ዕላማ እውን ተሰርሐት እያ። ምስኡ ብምትእስሳር እዛ ትርእይዋ ዘለኹም ድኳን እውን ከም ዝተንብብዎ ዘለኹም ድኳን እንዳ ልኡል እያ ትብል ዘላ። 1963 ተጻሒፉ ዘሎ፣ 1963 ዝተመስረተት፣ ዝተኸፍተት ምዃና ዝእምት እዩ። እዛ ድኳን እዚኣ ኣብ ዕዳጋ ሓሙስ ፍልጥቲ እያ፣ 58 ዓመት ኣቑጺራ ኣላ። ወርቃዊ ኢዮቤል ካብ ተሕልፍ 8 ዓመት ኮይኑ ኣሎ ማለት እዩ። ብፍሉይነታ ኢና ኣተኲርና ዘሎና፣ ኣብታ ብሽክለታ ይኹን ዋላ ኣብታ ድኳን። ስለዚ ኣብ ሰዓት እዚ ኣብ ኣስመራ ከባቢ ዕዳጋ ሓሙስ ኢና ዘሎና። ኣብ ዕዳጋ ሓሙስ ተወሊዶም ዝዓበዩ ነዛ ብሽክለታ እዚኣ ከም ዝፈልጥዋ ርግጸኛታት ኢና። ዝኽሮም መሊሳ ትሕድሶ ክትህሉ ከኣ ተስፋ ንገብር። ብዝኾነ ብዛዕባ እዛ ብሽክለታን ድኳንን ኣመልኪትና ሕጂ ምስ ክቡር ውላዶም ገዲም ተጋዳላይ ብርሃነ በረኸት ወልደሰማእት፣ ከምኡ እውን ምስ ውላዱ እናተወራረሰ ስለ ዝኸይድ፣ ንሶም ንብርሃነ ኣመሓላሊፎማ፣ ብርሃነ ጥቀመላ ኣሎ። ብርሃነ ኸኣ ውላዱ ኖቤል ብርሃነ እውን ይጥቀሙላ፣ ከም ትርእይዎም ዘለኹም ማለት እዩ፣ ክልቲኦም ኣቦን ወድን። ስለዚ ካብ ወለዶ ናብ ወለዶ ትሰጋገር ዘላ መስተንክራዊት ብሽክለታ እያ። ቅድሚ ሕጂ ኣብ ዓዲ ጓዕዳድ ተመሳሳሊ ዕድመ ዘለዋ ብሽክለታ ኣቕሪብና ምንባርና ይዝከር። ንብረት ከም ተሓዚኡ ዝበሃል እውን ኣሎ። በዚ ኣጋጣሚ ኣድናቖት ይግባኣኩም እዩ። ንብረት ከም ተሓዚኡ ማለት ብጥንቃቐ እንተሒዝካዮ ቀጻልነት ደቂ ኖቤል ከይተረፉ እውን ክጥቀሙላ እዮም ማለት እዩ። እቲ ጥንቃቐ ኣተሓሕዛ ንዕኡ የብቅዕኩም። እሞ ኣብ ሰዓት እዚ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ ኣብ መንበሪ ገዛ ነፍስሄር በረኸት ወልደሰማእት ኣብ ዕዳጋ ሓሙስ ኢና ንርከብ ዘሎና። እሞ ገዲም ተጋዳላይ ብርሃነ ንዝገበርኩምልና ምቕሉል ኣቀባብላ ብስም ኤሪትሪያን ሚድያ ኔትወርክ ነመስገን። የቐንየለይ። ሕራይ። እሞ ኣነ እኳ ትንክፍ ትንክፍ ኣቢለ ኣለኹ እቲ ሓፈሻዊ ትሕዝቶ መደብና። እስከ ብዛዕባ እዛ ስድራ ኣላልየና ብርሃነ፣ ድሓር ናብቲ ጉዳይና ክንሓልፍ። ሕራይ፣ ስድራ ቤትና ነፍስሄር በረኸት ወልደሰማእት ይጽዋዕ። ኣደይ ከኣ ልኡል ኣርኣያ ጊላዝጊ። ኣሃ፣ ጽቡቕ። እሞ እዛ ድኳን ብሽመን እያ ዘላ? ብሽመን እያ ዘላ። ጽቡቕ፣ ጽቡቕ። ዝበዝሕ ግዜ እንዳ ሳማርኮ እንዳሰራሕኩ ከሎ፣ እወ። እሱ ብስራሕ ኣብ ካሊእ እዩ ደሎ። ብቐጻሊ እቲ ድኳን ባዕላ ስለ እትሕዞ ነበረት፣ እወ። በደይ ስለ ተጸውዐ፣ እወ። እቲ ሊቸንሳ ከኣ በደይ ስለ ዝኾነ፣ በዚ እዩ። መኣስ መጺኦም ነስመራ ወለድኻ ብርሃነ? ኣብ ግዜ ጥልያን እዩ። ኣሃ። እቲ ብዛንታ ንሕና ስታይ ንገብሮ። እወ፣ እወ። ሕጂ ብዛ ዕዳጋ ሓሙስ መጺና፣ ሓዳር መስሪቶም። ኣብ ኣስመራ እዮም ዝፋለጡ ዘለዉ ማለት? እወ፣ ኣብ ኣስመራ እዩ። እወ። ኦኬ። ካብዚ ኸኣ እቶም ስድራ ቤት ከኣ ንሕና ኣሕዋተይ ኣለዉ። እህ፣ ጽቡቕ። ክንደይ እዮም ፈርዮም? ሓደ ሸሞንተ ኣለዉ። ስዉእ ቴድሮስ በረኸት። ቦኽሪ። ቦኽሪ። እወ፣ ሕራይ። ብድሕሪኡ ብርሃነ በረኸት ባዕለይ ኣለኹ። እወ። ኤደን። እወ። ተበርህ። ሄለን። እወ። ኣሮን። እወ። ዮናስ። እወ። ሩታ። እዚኦም ኢና። ጽቡቕ። ሕራይ። ኩልኹም ኣብዚኹም ተወሊድኩም? ኩላህና ብዛ ዕዳጋ ሓሙስ ኢና ተወሊድና። ኣሃ፣ ጽቡቕ። ሕጂ እስከ ንድሕሪት ክመልሰካ ብርሂን፣ ብዛዕባ ኣቦይ፣ ብፍላይ ነፍስሄር በረኸት ወልደሰማእት። ምስኦም ምትእስሳር ዘለዋ እዛ ድኳንን እዛ ንሪኣ ዘለና ብሽክለታ እያ። እስኪ መዓስ እዮም እዛ ድኳን እዚኣ ከፊቶማ? ብ1963። ከምዚ ንሪኦ ዘለና ድኳን ተመስሪታ ደላ፣ ኣብዚ ታቤላ ደሎ። እወ። እንዳ ድኳን እንዳ ልኡል። እወ። ናይ ኣዴኻ ሽም? ናይ ኣደይ ሽም እያ። በታ ሊቸንሳ ከዓ ናይ ኣደይ ሽም እያ ወሲዳ። እወ። ሕጂ ኣብቲ መጀመርታ እዋን ከም ዳሳ ማርኮ ስራሕ ክጅምር ከሎ፣ እወ። እዚአን ካብ ዓዲ ጥልያን መፅአን ዘን ብሽክለታ። ጀሚሩስ ሓደ ክልተ ዓመት ምስ ገበረ፣ እወ። መፅአን ባኒ ንኸዝራ ኢሎም ጥልያን ደእትወን እዮም። ካብተን ሳን ማርኮ። ሳን ማርኮ ድብላ። እወ። ናበይ ናበይ እዮም ዘብፅሑ ነይሮም ኣቦኻ ባኒ? ንሙሉእ ኣስመራ። ባጋልያኖ ኢልካ፣ እዚ ኩሉ ማእከል ከተማ፣ እዚ ኩሉ ማርካቶ፣ ናብ ኩሉ እየን ዝበፅሓ። ኣርኪብካሉ ዶ እስኻ? ትሪኦም ነይርካ ኣቦኻ ከምኡ ክገብሩ? ወ፣ ዘንቢል ሒዙ ብሽክለታ ክዝውሩ ዶ? እወ፣ እወ። ይበሉ። እስከ ናበይ ናበይ ይንቀሳቐሱ ነይሮም? ባጋልያኖ፣ እወ። ማይ ተመናይ፣ እዚ ነጀዋይ፣ እወ። እዚ ሳንታ ፋሚልያ ከባቢ ኣብ ድኳናት እዮም ብዘንቢል ገይሮም፣ እወ። ብትእዛዝ እዩ ኣብ ድኳናት እዮም ደብፅሕዎ። እወ። ሰልዲ ከማን ኣይቅበሉን እዮም። ከመይ? የብፅሑሎም ብትእዛዝ። ምስ ሃቦም ኣራጊፎም ተመሊሶም ምሸት እዩ ድእከብ እቲ ሰልዲ። ንግሆ ሂቦምስ እንደገና ምሸት? ናይ ምሸት እዮም እቲ ሰልዲ ድእክቦ ድዘሩ። ክልተ ግዜ ዞሩ ኣለዉ። ክልተ ግዜ ዞሩ፣ ሰለስተ ግዜ ወረግ ዞሩ። ከመይ ማለት እዩ ሳልሳይ ከ? ሳልሳይ ደኣ ናይ ንግሆ ባኒ ምፅኡ። እወ፣ ይዝሩ። የዝሩ ሰዓት 5። ይዕድሉ። ምስ ተዓደለ፣ ናይ ሰዓት 10 ከዓ እዞሩ ወፅእ። ውዕይ። እወ፣ ካልኣይ። ሰዓት 4 ከዓ ኣሎ ድወፅእ። ሽዑ ናይ ምሸት እዮም ኩሉ ፀብፃቦም ድሃቦም ባኒ ፅሒፎም እቲ ገንዘብ ድእክቡ። ዋናታቱ ጥልያን እዮም። እወ፣ ሳን ማርኮ። ሳን ማርኮ። እወ። ንሕና እኳ ብዙሕ እቲ ዕድመ ፀቢቕና ኣየርከብናሉን እምበር። ቆልዓ ነይርካ፣ እወ። ንእሽተይ ነይረ ኣነ። ሕጂ ብኸምዚ እታ ብሽክለታ ኣብ መንጎ ምስ ሃቦም ኣብ 75 ዕግርግር ምስ ኮነ ይመስለኒ፣ 75 ኩነታት ኣስመራ ዕግርግር ምስ በዝሐ ገለ እወ፣ እወ። ጥልያን ክኸዱ ደልዮም። ሕጂ ከም ምስኣቶም ደገልገሉ እዮም ሂቦሞም እዘን ብሽክለታታት። ኣነ ከም ይጥቀሙለን ነይሮም ሲ ገዲፎምሎም። ኢሎም ሲ እሳቶም ክኸዱ ከለዉ መዘከርታ ኮና ኢሎም እዮም ሂቦም። እምበር ባዕሎም ዝገዝእወን ኣይኮኑን። ኣይኮኑን፣ ኣይኮኑን። ናይ ሳን ማርኮ። ሳን ማርኮ እየን ነይረን፣ ናይቲ ትካል እየን ነይረን። ኣነ ከዓ ናቶም ባዕሎም ዝገዝእወን እሞ ዝሰርሑለን እወ፣ ብሓደሽተን ምስ መፃ፣ እወ። ምስኦም ድዮም ዝሰርሑ ነይሮም? እወ። ድሓር ግን ገዲፎምሎም። ንሕና ከዓ ቅርሲ እያ እዚኣ ናይ ኣቦና ኢልና ክንሕዛ ጀሚርና። ስጋዕ ሕጂ ኸ ትጥቀሙላ ኣለኹም? ሕጂ ኸ ንጥቀመላ ኣለና። ስጋዕ ወዲ ክንደይ ዓመት ከለኻ ኣርኪብካላ እዚኣ? ወዲ 12፣ 10 እወ። ይኸውን እዩ። ኦኬ። ንስኻ እኳ ኣይትኽእላን ትኸውን፣ ክብድ ኢላ እያ እዛ ብሽክለታ። ፈኮስቲ እየን። ፈኮስቲ እያ? ፈኮስቲ እየን። ከቢድ ንሰብ ክሪኦ እንከሎ እዩ ከቢድ ድመስሎ እምበር እወ። ፈኮስቲ እየን። ትሪኣ ከለኻ ግን ከምኡ እያ ትመስል። ሓፍቲ ብላይ ትመስልን እያ። ሓፍቲ ብላይ ትመስልን እያ። እወ። ሕራይ እስኪ፣ ኣቦኻ ብዛዕባ እዛ ብሽክለታ እዚኣ ክንዲ ሰብ ምስ ኣኸልካ ማለት እዩ። እንታይ ይረኽቡ ነይሮም? እንታይ ኣታዊ ረኽብሉ ነይሮም? እስኪ ዳርጋ ነዊሕ ኪሎ ሜትር እዮም ዝጓዓዙ ነይሮም ማለት እኮ እዩ። እቲ ኣታዊኦም እስከ ከዕልሉኻ ከለዉ እንታይ ይብልኹም? እንታይ እዩ ነይሩ እቲ ደሞዞም? እንታይ ይመስል? ደሞዞም ደኣ 20፣ ካብ 20 ቅርሺ፣ 30 ቅርሺ ኣይሓልፍን እዩ። እወ፣ ኣብ ክንደይ ማለት እዩ እዚ? ምስቲ ካልኦት መቑሽሽ ድብዎም። እወ፣ ኣብ ክንደይ? ኣብ ወርሒ ድዩ? ኣብ ሰሙን ድዩ? መዓልታዊ ድዮም? ኣብ ወርሒ እዩ። ኣብ ወርሒ እዩ? እወ። እወ። ኣብ ወርሒ ግን እቲ ናብራ ሽዑ ትሑት እዩ፣ እቲ ሰልዲ ከዓ ክቡር እዩ። እወ። ብዙሕ ነገር እዮም ዝሽፍኑሉ። በዚ ከዓ ኣደይ ድኳን ከፊታ ስለ ዝነበረት ትሕግዞ፣ ብኸምዚ እቲ ናብራና ሲ ማእኸላይ እዩ። እወ። ሕጂ እዛ ንሪኣ ዘለና እዛ ብሽክለታ እዚኣ፣ እቲ ናይ ቅድሚት ንሪኦ ኣሎና፣ መትሓዚ እዩ። ጀምቢል ዓቢ ንርኢ ኣሎና፣ ብክልቲኡ ቀዳማይን ዳሕራይን። ክንደይ ዝኸውን ባኒ ትሕዝ ነይራ ብቕድሚትን ድሕሪትን እዛ ብሽክለታ እዚኣ? ግምት። እዛ ብሽክለታ እዚኣ ሓደ 2000 ባኒ ትሕዝ እያ። ኣብ ናይ ሓደ ጉዕዞ ቪያጆ? እወ። ብቕድሚትን ድሕሪትን? ብቕድሚትን ብድሕሪትን። እወ። 500 ብሓንቲ ዘንቢል እንድሕር መሊኡ እወ። ይወሓሓጥ እዩ። 500 ከዓ ዘንቢል ድሓዘት ኮፍ ትብል እያ ኣብ ርእሲያ። እወ። ብቕድሚኣ ከዓ 500 ዘንቢል ድሓዘት፣ ናይ 500 ከዓ ባኒ ድሓዘት ከዓ ኣብ ርእሲያ ትኾን እያ። ኣሃ። ሕጂ 1000፣ 1000፣ 2000 ክኸውን ኣሎ። 2000። እወ። ሕጂ ኣነ ዝገረመኒ እንታይ እዩ፣ ኣብቲ እዋን እቲ እዚ ንሪኦ ዘሎና ገዚፍ ዘንቢል ነይሩ። ብኸመይ ተስርሕዎ እዚ ኣብዚ ዘለናዮ እዋን? ብዙሕ እኮ ኣይንሪኦን ኢና እዚ ክንዲ ዝግዝፉ ዘንቢል። ኣበይ ትረኽብዎ? ተስርሕዎ ዲኹም? ትእዝዞ ምሽ? እወ። ሰሪሖምልካ ዝጸንሑ ትጥቀመሉ። ትእዝዝ ኢኻ። ትእዝዝ ኢኻ። እምበር ሰሪሖምሲ ኣይጸንሕን እዩ ከምዚ። ዝጸንሕ ኣሎ ግን ንኣሽቱ ኮን ከምቲ ዓቐን ኣይተኸይድና። እሞ ንሱ እኮ እዩ እቲ ፍልይነት። ኣነ ዝገረመኒ ዘንቢል ኣሎ እንዲ፣ እዚ ኖርማል ዘንቢል። ኖርማል። እዚኣ ግን ዕብይ ዝበለ ልክዕ ከምቲ ናይ ቅድም። ከምቲ ናይ ቅድም እወ። ኣስሪሕና ኣላ። መጀመርታ ብዙሕ ጠለብ ኣይነበሮን፣ እዞም ፎርኖታት ገለ ስለ ዝጠልብዎ ነበሩ። እወ፣ እወ። ደሓር ከምዚ ብሓፂን ሬተ ሬተ ገለ ስለ ዝጀመሩ እዮም እምበር ጠለብ ነይርዎ እዩ። ኣሃ። ኣብቲ እዋን እቲ ጠቒስካልና ነርካ፣ ጣልያን ገዲፎምሎም ከይዶም ኢልካ። ከም ምስትሕጋግ ኢሎም እዮም ገዲፎም። ገዲፎምሎም። እወ። ሽዑ ካበይ ደኣ ይምፁ ነይሮም ባኒ? ብድሕሪኡስ ናበይ ቀየሩ? ብድሕሪኡ? እወ። ካብ እንዳ ሳማርኮ ቀፅሉ። ተሸይጡ እንድዩ፣ ተሸይጡ እንድዩ እቲ እንዳ ሳማርኮ። እወ። ምስ ተሸጠ ሽዑ ንሕና ከዓ ኣብ ድኳንን ገለን ኮይኑ፣ ኣቦይ ከዓ ኣብ ካልእ ስራሕ ቀይሩ፣ ከምዚ ኢሉ ሽዑ ደሓር እወ። እቲ ናይ እንዳ ሳማርኮሲ እወ። ባዕላ እያ እታ ብሽክለታ ተምፅኦ ነይራ። ኣሃ። ከመይ ነይሩ እቲ ባኒ ትሕዝትኡ እስኪ? ሳን ማርኮ፣ ምናልባት ንስኻ ከም ውላዶም መጠን እንታይ ኢሎም ገልፁልካ ነይሮም ኣቦኻ? ትሕዝቶ ናይቲ ባኒ፣ እቲ መቐረቱ ይኹን እቲ ሚዛኑ ከመይ ነይሩ ኢልካ ትግምት? በቲ ዘዕልሉኹም ወለዲ። መጀመርታ እቲ ናይ እንዳ ሳን ማርኮ ባኒ ካብ ሙሉእ ኣስመራ ማርካ ኣለዎ ብኸብዱ። እወ። ሽራጥ ሽራጥ ኣለዎ። ናይታ ፋብሪካ። ፎርኖ እወ። ከተውፅኦ ከላ ብቕድሚት እዩ ዝወፅእ። እወ። ኣላ እኳ ሕጂ እሳ እታ ፎርኖ ኣብዚ እንዳ ሳን ማርኮ ትቕፅል ኣላ። ኣላ፣ ግን ሰርሑላ ድዮም ኣይሰርሑላን እምበር ርእየ ኣለኹ ኣነ። እወ፣ እወ። ሕጂ ማርካ ማርካ ኣለዎ። እቲ ባኒ ከዓ ብ13 እዩ። ብ10 ሳንቲም። ብ10 ሳንቲም ሰለስተ። እወ። ከምዚኢታት እዩ ነይሩ፣ ሕሱር እዩ ነይሩ። ብቐጻሊ ኸኣ እዩ ድመጽእ። ባኒ ጥራይ ድዮም ዝሰርሑ ነይሮም ወይስ ሕምባሻ ወይ ካልእ ከምዚ ግሪሲኒ? እንታይ ዘዕለሉኻ ኣለዉ ኣቦኻ? ባዕለይ ማለትሲ ርእየ ነይረ እንዴ፣ ኣብ እወ። ድኳን ክመጽእ ከሎ ኸኣ እወ። ባኒ ነይሩ፣ ባኒ ካሴታ ነይሩ፣ ግሪሲኒ ነይሩ። ግሪሲኒ እውን ሰርሑ ነይሮም። ግሪሲኒ ከመይ ድበለ ግሪሲኒ እምበር። እወ፣ እወ። ፍሉጥ እዩ ከማን ናይ እንዳ ሳማርኮ ግሪሲኒ፣ ዋላ ስጋብ ሕጂ ከማን ፍሉጥ እዩ ግሪሲኖም። እወ። ምስ ካልእ ኣይወዳደርን እዩ። እወ። ሕምባሻ ከዓ ወይኒ ደለዎ ብትእዛዝ ይስራሕ ነይሩ። እወ። ኩሉ ዝተማልአ እዩ። ባኒ ስገም ነይሩ። እወ። ባኒ ስገም ከማን ጽቡቕ ባኒ ስገም እዩ ነይሩ። ትሕዝቶ እንዳ ሳማርኮስ ፍሉጥ እዩ ኣብ ኣስመራ። እወ። ርግጽ። ባኒ ኣብ ምምልላስ ጥራይ ድዮም ዝጥቀሙላ ነይሮም እዛ ብሽክለታ ወይስ ክንቀሳቐሱ ወይ ናብ ሰብ ክበጽሑ ወይ ጉዳይ ሃልይዎም ይጥቀሙላ ነይሮም እዮም እዛ ብሽክለታ ኣቦኻ? ዶስ ንባኒ ጥራይ እያ ነይራ? ንባኒ ጥራሕ እዩ ዝጥቀመላ ነይሩ። ካልእ ግን ንእሽተይ ስለ ዝነበረት ቬንትሰይ እወ። ንኻልእ ንምብጻሕ ድዩ ንገለ ጥቀመላ ኣብ ገዛሳ ትጸንሕ። ንስራሕ ጥራሕ እዩ ድንቀሳቐሰላ ነይሩ። እወ። መዓስ እዮም ዓሪፎም ኣቦና በረኸት? ክንደይ ዓመት ትገብር? ኣብ 90። እንታይ ይብልኹም ነይሮም ኣተሓሕዛ ነዛ ብሽክለታ ብዝምልከት? እስኪ እቲ ጥንቃቐ ሓደራ ዶ ብልኹም ነይሮም? እዘን ብሽክለታ ተኸልኪለን ነይረን ድየን? ኣብ ግዜ ደርጊ። ኣብ ግዜ ደርጊ፣ እወ። ንወንበዴታት ሰብ ኦትልለን ኣለዉ። እወ፣ እወ። ብክሻ ገይሮም ገለ ብፅሑለን ኣለዉ። ንዕኦም እዮም ድሕግዙ ገለ ኢሎም እወ። ጠጠው ኢለን ነይረን። ድሓር ግን ታርጋ ከዓ ገይሮምለን ነይሮም እዮም። እወ፣ እወ። እዛ ብሽክለታ እዚኣ ከዓ ኣኩይ ኣሎ፣ ኣምዳ ኣኩይ ኣለዉ፣ ኣብኡ እወ። ተዓቂባ ነይራ። ምኽንያቱ ፍልይቲ ብሽክለታ ስለ ዝኾነት ከዓ ከም ቅርሲ ንሕና ድሕሪ ሕጂ ኢልና ክንጥቀመላ ክንክእል ምእንቲ ኢልና ኣብኡ ተቐሚጣ ድሓር ኢና ኣውፂናያ። ተዓቂባ እያ ፀኒሓ። ክሳዕ ሎሚ ዘጽንሓ ምስጢር እንታይ እዩ ትብል? ኣተሓሕዛ ድዩ? ኣሰራርሓኣ ድዩ? ክልቲኡ ድዩ? ንብሽክለታ እኳ ኣተሓሕዛ እዩ። እወ። ብሽክለታ ዋላ ገዲፍካስ ዋላ ማኪና ኩሉ ዝኾነ ንብረት በተሓሕዛ እዩ። ኣነ ከም ዝርዳእኒ ናይዚኣ መጽንሒ እያ። እወ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካይዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ኣሰራርሓኣ ኸ ተራ ኣለዎ ዶ ትብል? ኣሰራርሓኣ ኣነ ሕጂ ከም ዝሪኦ ፍሉይ እዩ። ምኽንያቱ ንዓይ ደጓንፈኒ ድሕሪ ናጽነት ማለት እዩ። እወ። ጸዓዱ ነይሮም ድመጹ። ከምዚ ቱሪዝም ኮይኖም ክርእዩ ኢሎም። እወ። ኣጋጣሚ ባኮታት ብሽኮቲ ገለ ጽዒና ንድኳን እንዳምጻእኩዋ ከለኹ እወ። ተኣኪቦም። እወ። ኣበይ ይመስለካ እዛ ጽላል ምሻላ እዛ እንዳመን እዮም ድብላ? ጥቃ ሴዳው ደላ? እወ፣ እወ። ጥቃ ሴዳው። ሓረግ ድነበረታ? ሓረግ። እወ፣ እወ። ኣብኣ ቡን እንዳሰተኹ ከለኹ ኣነ እወ። ዛይድ። ብርሃነ፣ ብርሃነ፣ ብሽክለታኻ ርእይዋ፣ ስእልዋ ኣለዉ፣ ንዓራ እያ፣ ንዓራ እያ ትብለኒ። እወ። እንታይ ደኾን እዮም ኢለ ውጽእ ምስ በልኩ፣ ሓደ 15 ኮኑ 20 ስእልዋ፣ ደኒኖም ስእሉ ዓበይቲ ኢኻ፣ ዙም ደለዎ እዮም። እወ። ሕጂስ ማዕረ ክንደይ እያ እታ ብሽክለታ? ሽዑ ድሰኣልዋ ኣላ፣ ኣነ ብኣካል ጠጠው ኢለ ርእዮም። እወ። ናይ መን እያ ገለ ይበሉን፣ ጥራሕ ኣብ ምስኣል እዮም ድቀዳደሙ ነይሮም። ብድሕሪኡ ቡነይ ሰትየ ኣነ ቀጺለ። ሕጂስ ስለ ድጸንሐት እያ ከም ቅርሲ። ልክዕ፣ እወ። ከምኡ እንዲና ኸኣ ንሕና ኣተኲርናላ ዘሎና። ካልኦት ምስኣ ዝመሳሰላ ኣለዋ ዶ? ዶስ እንኮ ንሳ እያ ዘላ ኣብ ኣስመራ? ፋሕፋሕ ኢለን፣ ቅርጸን ቀይረን። ቀይረን። እታ ኣላ ትበሃል ትረአ ግን እዚኣ ጥራይ እያ። ኣላ ዶ ከምዚኣ እውን ቁሩብ? ልክዕ ከምዚኣ ትመስል የላን። እወ። ኣለዋ እንዶ ግን ካልእ ዓይነት ማውንቴን ኮይነን ደልሓምወን፣ ኣብ መደበር ደስርሕወን። እምበር፣ ልክዕ ከምዚኣ ደላሲ የለዋን። ክስታየን ዓቂበን ድኸዳስ የለዋን። ንሕና እውን ኣይረኣናን። ምናልባት ብሽክለታ ንርኢ እንዲና፣ ብዙሓት ብሽክለታ ኢና ንርኢ። እንድዒ፣ ምናልባት ንስኻትኩም ከዓ ዝያዳ ስለ ተተኩሩሉ እዩ ክኸውን ዝኽእል እምበር፣ ኣነ ይረኣኹን ኣለኹ ካልእ። ናይዘን ብሽክለታ እዚአን ቸርኪ ሕጂ የብለንን። እቲ ቸርኪ ናይ ቀደም ነበረ ናተንስ ክብደት ድሕዝ ፍልይ ድበለ እዩ ነይሩ። እወ። ሕጂ ንሕና ግን እንዳተኸናኸንና፣ እንዳተኸናኸንና ነቲ ካልእ ልክዕ ንዐን ድመሳሰል እንዳገበርና ኣጽኒሕናያ መቸም። እሞ ናብ ውላድካ ክንሰግር፣ እዛ ብሽክለታ እዚኣ ካብ ወለዶ ናብ ወለዶ እያ ትሰጋገር ዘላ። ንስኻ እውን ናብ ውላድካ ኖቤል ብርሃነ ክጥቀመላ እውን ርኢናዮ ኣሎና። ምናልባት እዞም ናይ ሎም መንእሰያት ዘመናዊት ብሽክለታ ይመርጹ ይኾኑ። እሱ ግን ክጥቀመላ፣ እስኻ ግን ክጥቀመላ ርኢናካ ኣሎና። እስኪ ከመይ ትገልጸልና እዛ ብሽክለታ እዚኣ? ከመይ ትረኽባ? ናይ ኣባሓጎኻ ቅርሲ እያ። እወ፣ መጀመርታ ዕድሜና ኣኽቢርኩም ናብዚ ብምምጻእና ብጣዕሚ ኢና ነመስግነኩም። ብሽም ስድራ ቤትናን ብሽም ተዓዘብቲ ዝርእዮን። ዳሕራይ ካብኡ ቀጺለ ክብሎ ደሊ፣ እቲ መጀመርታ ቅርሲ ስለ ዝኾነ፣ እቲ ቅርሲ ክዕቀብ ኣለዎ ኢሉ ስለ ኣቦይ ድነግረኒ፣ ዋላ በቲ ክሳይ ድገብሮ እውን፣ እቲ ቅርስስ ክዕቀብ ኣለዎ፣ ክተሓዝ ኣለዎ ስለ ንብል፣ ኣቦይ ካብ ኣቦኡ ወሪስዋ፣ ኣነ ድማ ካብ ኣቦይ ሒዘያ። ሕጂ ቅርሲ ስለ ዝኾነ ድማ፣ ኣነ ድማ ከምቲ ናይ ኣቦይ ገይረ ተኸናኺነ ክሕዛ እዩ እቲ ናተይ ፕላን ወይ ፕሮግራም። ጽቡቕ። ከመይ ትረኽባ እዛ ብሽክለታ? ተረካ ዶ፣ ሕይል ዶ ትብል ወይ ፎኳስ ድያ? እስከ ግለጸልና። ፎኳስ እያ እታ ብሽክለታ። እወ። ፎኳስ እያ፣ ጽቡቕ እያ። ቀንዲ ንስራሕ እየን ትሕግዛኻ። ንስራሕ ብጣዕሚ ጽቡቓት እየን። ኣብ ኩሉ ትሕግዛኻ እየን። ሕራይ፣ ናይ ኣቦሓጎኻ እያ፣ ኣቦሓጎኻ ናብ ኣቦኻ ሰጊራ፣ ድሮ ኸኣ ብህይወት ከሎ ኸኣ ንስኻ ወሪስካያ ኣለኻ፣ ንስኻ እውን ምስ ተመርዓኻ ከተቐጽላ ተስፋ ንገብር። እንታይ ይስምዓካ ነዛ ብሽክለታ እዚኣ ሒዝካ ክትንቀሳቐስ ከለኻ? ሕጂ ብጣዕሚ እየ ድሕጎስ ሒዘያ ከይድ ከለኹ። እወ። ምኽንያቱ ኣቦይ ተኸናኺኑ ስለ ዘረከበኒ እየ ኣነ ሕድሪ ሒዘ ደለኹ። እወ። ምኽንያቱ ዘይከናኸና ነይሩ ኣይምሓዝክዋን ነይረ። ሕጂ ኣነ ድማ ከምቲ እሱ ተኸናኺኑ ደረከበኒ ተኸናኺነ ክሕዛ እየ ድደሊ። ኣሃ። እንታይ ይብሉኻ መዘናውትኻ እዚኣ ክርእይዋ ከለዉ? እንታይ ይብሉኻ እስኪ? ብጣዕሚ ሕጂ ገሊኦም ርእይዋ፣ ገሊኦም ፈትዋ። ብጣዕሚ ጽብቕቲ እያ፣ ቅርሲ ኸኣ ክዕቀብ ኣለዎ ድብሉ ኣለዉ። እወ። ገሊኦም ድማ ከምዚ ጽቡቕ ኣይኮነን ፋሽን እዩ ገለ ይብሉ። ኣነ ግን ኣብቲ ቅርሲ ስለ ዝኾነ ፈትዋ እየ ከዓ እታ ብሽክለታ ኣብ ፋሽን ገለ ይግደሰላ። ከመይ ትከናኸና እስከ ብወገንካ? እወ ሕጂ ኣነ ብጣዕሚ እየ ድከናኸና። ምክንያቱ ሕድሪ ስለ ዝኾነት ሕድሪ ክዕቀብን ክሕብሕብን ኣለዎ ስለ ድብል ብጣዕሚ እየ ተገዲሰ ድሕዛ ከናኸና ከዓ። ጽቡቕ። ስለዚ ቀጻልነት ኣለዋ ተረጋግጻ ኣለኻ ማለት እዩ። ጽቡቕ። ሕራይ እዚኣ ቅርሲ ናይ ውልቀ ሰብ ናትኩም ጥራይ ዘይኮነት ናይ ኢላ ኢላ እውን ናይ ሃገር እያ ማለት እዩ ክትከውን። ብፍላይ ንስኻ እውን እንተ ደኣ ቀጺልካያ 60 ዓመት ገይራ ኣላ፣ 70 ክትገብር እያ፣ 80 እንዳበለት ምናልባት ሲ ኣብ ሙዝየም እውን ክትኣቱ ትኽእል እያ። ስለዚ ሳብ ኢድኩም እዩ ዘሎ እቲ ናይ ኩሉ ከም ውክልና ማለት እዩ። እሞ ናብዛ ድኳን ክንምለስ፣ ብርሃነ በረኸት፣ 1963 ኣስታት 58 ዓመት ቀሊል ኣይኮነን። ወርቃዊ ኢዮቤል ሳብዒ ኢልኩማ ክትኮኑ ተስፋ ንገብር። 8 ዓመት ኮይኑ ኣሎ ድሮ። እስከ ግለጸልና እስከ እዛ ድኳን ክትጅምር ከላ ከመይ ነይራ? መጀመርታ እዛ ድኳን ዝተመስረተትላ ፊት እዚ ዕዳጋ ከብቲ እዩ ነይሩ። እዚ ዕዳጋ ከብቲ ኣብ ኩርናዕ እያ ነይራ። እንዳ ባይራ ጋብር ዝበሃል ገዛ፣ ነፍስሄር ባይራ ጋብር ኣብኣ እያ ተመስሪታ። ኣብኣ ምስ ተመስረተት ንእሽተይ ነይረ ኣነ። ኣነ ብኣ ተወሊደ። እወ፣ ኦኬ። ሽዑ ገዛ ክራይ 5 ቅርሺ እዩ ነይሩ። ናብዚኣ ኸዓ ብሓሙሽተ ግዒዛ። ናብ ዘላ። ናብዛ ዘለናዮ። ምክንያቱ ሳብዚ ምስ ረኣይዎ ቁሩብ ካብቲኣ ግፍሕ ዝበለት እያ፣ እዚኣ ትሕይሽ ገለ ተባሂሉ ኣብዚኣ መጺና። ጽቡቕ። እንታይ እንታይ ነይርዋ ትሕዝቶ ትዝክሮ ኣብቲ እዋን እቲ እስከ ምስ ዋግኡ? ባንኮ ነይሩ። እወ። ሕጂ ንሪኣ ዘለናስ ኣይኮነትን። ኣይኮነትን። እወ። ባንኮ ነይሩ። እወ። ካልእ ከዓ በትሪና ናይ ፓስተ መቐመጢ። ፓስተ ኣብ ድኳን እዩ ዝሸየጥ ነይሩ። ብብዝሒ ከዓ ዓባይ ፍሪጅ ናይ ኣሜሪካ ከማን ከምዘን ናይ ኣሜሪካ ዝብልዎን ዓበይቲ ፍሪጅ ናይ ቀደም ዘለዋ ከምኣ ከዓ ነይራታ። ጸባ ከዓ እዚ ናይ እንዳ ኤቺ ነይሩ። ስለዚ ንኹልኹም ስዕብያ እያ እዛ ድኳን። ስዕብያ። ዋላ ኣብኡ ከማን ዝረሳዕኩልካ እዛ ብሽክለታ ከማን ዋላ ኣብ ዓዲ ዘለዉ ኣሕዋት ነቦይ ንኹላ እያ ቀሊባ እዛ ብሽክለታ። ኣነ ከም ዝርእዮ ዳርጋስ ንዓና ጥራሕ ዘይኮነሲ ዋላ ነቶም ኣብ ዓዲ ነበሩ ንዕኦም እያ ዋላ ዕብያቶም። ምክንያቱ ባኒ ተርፍ ይሓድር፣ መሸማዕ ጌርካ ንዓዲ ኸይድ፣ ንጎረባብቲ ህብሶም፣ ንስድራ ቤት ከምዚ እዩ ነይሩ። ጽቡቕ። ካልእ እዋን ምናልባት ብዛዕባ ገድላዊ ታሪኽካ ክነዕልል ተስፋ ንገብር። እስኪ ሜዳ ክትወጽእ ከለኻ ግድን ነይራ እዛ ድኳን ማለት እንድዩ። ድሕሪ ክንደይ ዓመት ኢኻ ተመሊስካ ርኢኻያ? ከመይ ኮይና ጸኒሓትካ? እንታይ ዝኽርታት ፈጢሩልካ? ድሕሪ ክንደይ ዓመት እዩ? ወላ እታ ብሽክለታ እውን ምስኡ? ኣነ 1978 እየ ተሰሊፈ። እወ። ድሕሪኡ 91 ናጽነት ኣቲና ማለት እዩ። እወ፣ እስኪ እታ ብሽክለታ ኹን። እታ ብሽክለታ ተቐሚጣ እያ ነይራ። ተዓቂባ እያ ነይራ። እሞ ምስ ረኣኻያ እንታይ ኢልካ ሽዑ? ደሓር ኢና ካብኡ ኣውሪዶማ ክጥቀሙላ ጸኒሖም። እንታይ ተሰሚዑካ ድሕሪ ነዊሕ ዓመታት ኢኻ ትሪኣ ዘለኻ? ገሪሙኒ። ናይ ብሽክለታ ጥራሕ ዘይኮነስ ብምሉእ እቲ ኣቑሑት ናይቲ ገዛሲ ንሕና ደዕበየና ኣቑሑት ምስ ረኣኹስ ደንጺኒ። ክትጸንሒ፣ ብፍላይ እታ ብሽክለታስ ክትጸንሒ ኢልካ። ብሽክለታ ክጸንሕ ገለ ኩሉ እቲ ዝዓበናሉሲ ኣብኡ ጸኒሕኒ። ደንጺኒ እታ ድኳን። እወ፣ ዝኽሪ ገይሩልካ። እወ፣ 91 ምስ ኣተናሲ መጽየ። ኣጋጣሚ ካልእ ሰብ እዩ ሒዝዋ ነይሩ። ኣደይ ገሻ ነይራ። ኣቦይ ከኣ ስለ ዘይነበረ፣ ሕጂ ካልእ ሰብ ጸኒሕኒ። ከም ካልእ ከምዚ ወዲ ገዛ ደይኮንኩስ ከምኡ እየ ሓቲተዮ። ብጽቡቕ ተቐቢሉኒ፣ ንሱ ከማን ሰንቢዱ። ዕድመ ናይዛ ድኳን ይኹን ዕድመ ናይዛ ብሽክለታ ፍሉይነት ዘለዎ እዩ፣ ከምዚ ተደጋጋሚ ንብሎ ዘለና። ሰባት እንታይ ይብልኹም? ነታ ድኳን ሕጂ ከም ንሪኦ ዘለና ኣብዚ ታቤላ 1963 ንብል ኣሎ። ይሓተኩም ዶ ሰብ? ዝፈልጥዋ ናይ ቀደም ከ እንታይ ይብሉ? ንኽልቲኤን እስከ ጣሚርካ ዋላ ምስታ ብሽክለታ እንታይ ይብልኹም ሰባት? ሕጂ ነዊሕ እንዲ ኮይኑ ኣብ ዕዳጋ ሓሙስ ከዓ ነዊሕ ስለ ተመስረተ እዛ ድኳን ኣብ ደገ ኣለዉ፣ ወፃኢ ኣለዉ ብዙሓት። ንሜዳ ወፂኦም ተሰውኡ ኣለዉ፣ ብዙሓት ስዋኣት ኣለዉ። ብዙሕ ሰብ ስለ ድዕበየት እታ ድኳን በቲ ባኒ ፅቡቕ ዝነበሮ ናይ እንዳ ሳማርኮ ተባሂሉ ካብ ደገ ክመፁ ከለዉ ከይተረፉ እንዳተጠራጠሩስ እንዳመን ይብሉ፣ ዋላ እንዳፈለጥዎ ጠራጠሩ ኣለዉ ድዮም ገለ ኢሎም ሲ ኣደይ ልኡል ኣለዋ ድየን ገለ ይብሉ። ወለዋ እስምዱ ኣበይ ኣለዋ በየን ኣለዋ ገለ እዎ ከማን ረኽበዋ። ሕጂ ሲ እታ ብሽክለታ ግደፋ፣ እቲ ድኳን ደይፈልጦ የለን ኣብ ዕዳጋ ሓሙስ። ዋላ ኣብ ደገ ደሎ ድዩ ዋላ ዘዕበየና ገዛውቲ ኢሎም ክበፅሑ እዮም ዝመፁ ነደይ ልኡል። ሕጂ ኣብ መገሻ ደላ እምበር እዛ ብሽክለታ ብፍላይ ኣብዚ ማርካቶ ሒዝያ ከይድ ከለኹ ኣብዚ ባር ሮማኖ ብዙሓት ዓበይቲ ኣለዉ ክዘናግዑ ኢሎም መፁ ርእይዋ። ናይ መን እያ እዚኣ ኣበይ ፀኒሓ ኢሎም ብጣዕሚ እዮም ድድነቑ። ኣነ ንገሊኦም ብፍላይ መንዲል ኣውፂኦም ክነብዑ ገለ ንድሕሪት ድዩ ድመልሶም ኮይኑ ድንፅወኒ። ናይ መን እያ እዚኣ? እዚኣ ናይ ኣቦይ ነብስሄር በረኸት ወልደ ሰማእቲ። እዚኣ ከዓ ኣነ ከዓ ወዲዮ ገለ ብሎም በረኸት ወዲኻሳ ኣብዚ ኳ እዩ ገዝኣ ነይሩ ኢሎም ብዙሕ እዮም ደስተንትኑ። ቀሊል ነገር ኣይኮነን። ብሓቂ ክዕቀብ ዘለዎ እዩ። እዚ እታ ድኳን ትኹን እታ ብሽክለታ ትኹን እዚ ከምዚ ንብሎ ዘለና ናይ ኩልና ሓበን እዩ። ንስኻትኩም ከዓ በዚ ኣጋጣሚ ሞጎስ ይግባኣኩም እሞ ንዝገበርኩምልና ሞራል ኣቀባብላ ግዜኹም ሰዊእኩም ከዓ ምሳና ብዛዕባ እዚ እዛ ድኳን ይኹን እዛ ብሽክለታ ሓበሬታ ስለ ዝሃብኩምና ብስም ኤሪትሪያን ሚድያ ኔትወርክ ነመስግን። ክብረት ይሃበልና። ቀኒልና። ኣረ፣ ኣረ።